ሓደ ሰዓት ዝኣክልሲ 54 ቅርሺ ሰሪሑ ኣሎ። 54 ዶላር ማለት እዩ። ኣብ ሰዓት ክንደይ ኣብዛ ዓዲ እኮ ኣብ ሰዓት ሚኒመም ዌጅ ክንደይ እዩ? 16 ቅርሺ ድዩ ገለ እዩ። ጌርኩሞ ጸገም ዝበሃል ኣየምጻልኩምን እዩ ስኪፕ እንድሕር ጌርኩሞ። ኣብ ዶራሽ እንድሕር ኮይኑ ግን ስጋ ብምዕጻው ከብጽሓኩም ይኽእል ይብለኩም ኣሎ። ኦኬ፣ ዝሓሸ ዝበለጸ ኣካውንት ዓይነት ስኪፕ ዝሓሸ ምሾ? ኦኬ፣ ብኸመይ ዝበለጸ ገይርዎ እስኪ? ሰላም ሰላም ጋይስ፣ ኣብዚ ናይ ሎሚ መዓልቲ ድማ ኣብ ካናዳ ሓደሽቲ ትመጹ ሰባት ናብ ካናዳ ወይ ኣብ ካናዳ ኮይንኩም ስራሕ ዘይብልኩም ሰባት እንድሕር ኮይኑ ኣትሊስት ንእሽተይ መኪና ገዚእኹም ዲኹም ወይ ተለቂሕኩም ዲኹም መኪና ረኺብኩም ኣካውንታት ኣሎ ናይ መግቢ ደሊቨሪ ላይክ ከም በዓል ኡበር፣ ዶራሽ፣ ስኪፕ ዘ ዲሽ ዝበሃሉ ኣካውንታት ኣብ መዓልቲ ክንደይ ይሰርሕ ንድብል ኣትሊስት ሓደ ሰብ ፉል ታይም ክሰርሖ ይኽእል ድዩ ወይ ንሓደ ሰብ ስራሕ ስኢኑ ኣካውንት ከፊቱ እንድሕር ጀሚሩ ብኡ ገይሩ ህይወቱ ክመርሕ ይኽእል ንድብል ኣብ ናይ ሎማዓንቲ ምስ ናይ ዶራሽ ኣካውንት ዘለዎ ሰብ እሱ ኣትሊስት ኣብዚ ዓዲ 3-4 ዓመት ገይሩሉ። ብሓፈሻ ድማ ብሕጂ ትመፁ ሰባት እንድሕር ሃሊኹም ኣብ ካናዳ ስራሕ የለን ገለ ትሰምዑ ስራሕ የለን ድብል ሰብ ከ እንታይ ክገብር ይኽእል ንድብል ምስ ናይዚ ደሊቨሪ ኣካውንት ሒዙ ዝሰርሕ ዘሎ ሰብ ሓደ ሰብ ሓዱሽ ኮይኑ መፂኡ መኪና ገዚኡ ክሰርሖ ይኽእል እዩ ስራሕ እሱ ንዓቕሊ ፅበት ከ ይኸውን ድዩ ፉል ታይም ክሰርሖ ትኽእል ዲኻ ንድብል ካብ ናቱ ተመክሮ ከካፍለና እዩ። ክንደይ ይእቱ ኣብ መዓልቲ ንድብል ኦልረዲ ሕጂ ሰዓት ክንደይ ዘሎ ላይክ 10 ጎደል ንፋዱስ ኣሎ። ዝተወሰነ ደቃይቕ ምስ ክፀንሐ ክንደይ ሜክ ይገብር ከመይ ገይሩ ኣካውንት ኦልረዲ እቲ ኣካውንት ከፊትዎ ኣሎ መግቢ ከመይ ገይሩ ይቕበል ንመጀመርያ ማለት እዩ ከፊትኩም ትሽገሩ ሰባት እንድሕር ሃሊኹም ወይ ከመይ ጌርካ ይስራሕ እንድብል ድማ ኣብ ናይ ሎማዓንቲ ከርእየኩም እየ። ከምኡ ድማ ስራሕ ከመይ ጌርካ ይስራሕ እንድብል ኣካውንት ከፊትካ እንዳተጠቀምካሉ ከለኻ ኣካውንትካ ድማ ብምንታይ ምኽንያት ክዕፀወካ ይኽእል ምስ ክላየንት ትሕልፎ መግቢ ከተብፅሕ ዲኻ ገለ ምስ ክላየንት እንታይ እንታይ የጋጥመኩም ምስ ጀመርኩም ንድብል ካብ ናቱ ክንሰምዕ ኢና። ንምንታይ ናይ ሎማዓንቲ ሓሲበዮ ክሰርሓልኩም ብዙሓት ሰባት ስራሕ ደይብልና ገለ ዝብሉን ገንዘብ ኣለኩም ድየ ድብሎም ሒዝኩሞ ድመፃኹም ገንዘብ እንድሕር ሃልዩ ብዛ ዓዲ ኣትሊስት ዝኾነ መኪና ግዝኡ። ንኣብነት 200 300 ዝኸደት ኪሎ ሜተር እንድሕር ኮይና ኣትሊስት መተሓሓዚ ትኾነካ እያ። ትሰርሕ እንድሕር ሃሊኻ ገንዘብ እንድሕር ሃሊካ ድማ ፅባሕ ንግሆ ካብ ባንኪ ሎን ክትሓትት ትኽእል ኢኻ። ላይን ኦፍ ክሬዲት ከተውፅእ ትኽእል ኢኻ። ንኣብነት 20,000 30,000 ብኡ ኣውፂእኻ መኪና ክትገዝእ ትኽእል ኢኻ። መኪና ገዚእኻ ድማ ከምዚ ዓይነት ክትሰርሕ ትኽእል ኢኻ። ሕጂ ነቲ ዓቕሊ ፅበት ዘሎ ብዛ ዓዲ ስራሕ ምስኣን ቋንቋ ዘይምኽኣል ገለ ንዕኡስ መፍትሒ ደሊና ከመይ ጌርና ናብ ረብሓና ንቕይረሉ ንድብል እዩ። ሕጂ እንታይ ይመስል ንድብል ካብ ናቱ ተመክሮ ንስማዓዮ። ኣነ ከየብዝሓልኩም ክፅበየ ኦልረዲ መፂኡ ኣሎ። ሕጂ ቴልሚ መጀመርያ ቅድሚ ኣካውንት እዚ ኣካውንት ላይክ ዶራሽ ምኽፋትካስ እንታይ ኣፍልጦ ነይርካ? ካብዘን ክንደይ ኣካውንታት ኣሎ መጀመርያ ኣብዛ ዓዲ ናይ መግቢ? ሓሙሽተ ዓይነት ከባቢ። ንገረና እዚ። ብዙሕ ዓይነት ኣሎ። ንገረና። ስኪፕ ኣሎ። ስኪፕ ዘ ዲሽ ኣሎ። ኡበር ኣሎ። ኡበር ኣሎ። ዶራሽ። ዶራሽ። እንደገና ናይ ኣልኮል ኣሎ። ናይ ኣልኮል ዋት ኢዝ ዛት? ካልእ ኣካውንት። ናይ ኣልኮል ሰርቲፊኬት ኣላ። ንሳኻ ቤር ናይ ሻ። ቤላ ያሳ? ኣልኮል ጥራሕ ከተበጻጽሓላ። ኦኬ፣ ድኾነ መስተ ጥራሕ ከተበጻጽሕ። ክንደይ ቶታል ሕጂ ክንደይ ይኸውን ኣሎ ማለት እዩ? ካብ ኣርባዕተ ሓሙሽተ ኣሎ። ጥራሕ ንስኻ ክሰርሕ ኢልካ ጥራሕ ክትብገስ ኣለካ እምበር ማክሲማም ብፍላይ ሕጂ ናይ በዓል ዶራሽ ሌቨል ኣለዎ። ኢቭን ስኪፕ ዶንት ወሪ፣ ኢትስ ኦኬ፣ ሌቨል የብሉን። ዝኾነ ሰብ ኢልካ ትኣቱ ትገብር። ኡበርን ዶራሽን ግን ሌቨል ኣለዎ። ብፍላይ ዶራሽ ደረጃ ኣለዎ? ደረጃ ኣለዎ ያ። ኦኬ። ሌትስ ሴይ ናይ ዶራሽ ሕጂ ቶፕ ዳሸር ዝበሃል ኣሎ። ሲልቨር ኣሎ። ዳሸር። መጀመርያ ቶፕ ዳሸር ትኣቱ። ኦኬ። መጀመርታ ኖርማል ዜሮ ኢልካ ጀምር። ካብ ዜሮ ቶፕ ዳሸር ትኣቱ። ካብ እንታይ እዩ ዶራሽ ድዩ? ሌቨል ናቱ ቶፕ ዳሸር ትኣቱ፣ ካብኡ ናብ ሲልቨር ትኣቱ። መጀመርታ ዜሮ ትብል፣ ካብ ዜሮ ቶፕ ዳሸር ትኣቱ፣ ካብ እቲ ኣካውንት ምስ ከፈትካዮ ማለት እዩ። ኦራይት፣ ኣብዛ ዓዲ ሕጂ ኣነ ንባዕላ ኣይፈልጥን ነይረ ስለ ዘይሰርሕ ማለት እዩ። ምክንያቱ ኣብ ከተማ መፂእ ካልእ ስራሕ ስለ ዝሰርሕ፣ ተን ድፈልጠን ኣነ እንታይ እዮም? ኡበር ኣሎ፣ ኡበር ናይ መግቢ ኣሎ። ኣይ ሚን፣ ዋት ዱ ዩ ኮል? ያ፣ ኡበር ናይ መግቢ ኣሎ። ስኪፕ ዘ ዲሽ ኣሎ፣ ዶራሽ ኣሎ፣ ካልእ ድማ እዚ ናይ ኣልኮል ዝበሃል ኣሎ፣ ካልእ ድማ ኣሎ ኣካውንት። ደሓን ሰርች ጌርና ኣብ ዲስክሪፕሽን ክገድፈልኩም እየ እንታይ እንታይ ይበሃል ንኣፍልጦኹም። ተደሊኹም ድማ ክሰርሓልኩም እየ። ሶ ኣብ ሰዓት እዚ ክንደይ ኣካውንት ኣለዉ ሃየር ዝገብሩ? ስኪፕ ኣይከፍቱን እዮም ዘለዉ። ስኪፕ እያ ትኸፍቶ ኢኻ ብናይ ካልእ ከተማ ጌርካ። ናብዚ ሽዑ ሙቭ ተግብሮ፣ ሙቭ ከም ዝገበርካ ገዛ ክትቀይሮ ትኽእል ኢኻ። ሕጂ ናብዚ ዓዲ ሰብስ ከተኽፍቶ ትኽእል ኢኻ። ዝኾነ ይኹን ኣካውንት ክትኸፍቶ ትኽእል ኢኻ። ኦኬ፣ እንታይ ይብለኩም ኣለዉ? ኣነ ንባዕሉ ስኪፕ ከም ዘይከፍቱ ከም ዘይቅበሉ ዘለዉ እየ ዝፈልጥ። ነዊሕ ዓመት ገይሮም ከም ዝኾነ እየ ዝፈልጥ። ግን እንታይ ይብል ኣሎ? ንኣብነት ኣብ ኤድመንተን ሃሊኹም ስኪፕ ዘ ዲሽ ዘይቅበሉ እንድሕር ሃልዮም ኣብ ካልእ ከተማ ዋላ ትኸዱ፣ ብናይ ካልእ ከተማ ከድኩም ትኸፍቱ፣ ኣብቲ ከተማ ዝተወሰነ ግዜ ሰሪሕኹም ብዝገለ ኣጋጣሚ፣ ብዝተፈላለየ ኣጋጣሚ ሙቭ ገይረ ኣለኹ ንኤድመንተን ኢልኩም ትመፁ፣ ኣብ ኤድመንተን ድማ ትጥቀሙሉ። ከምኡ ዓይነት ሲስተም ክትጥቀሙ ትኽእሉ ኢኹም። ኦኬ፣ ዝሓሸ ዝበለፀ ኣካውንት ኣየናይ እዩ? ስኪፕ። ስኪፕ ዝሓሸ ምጆ? ኦኬ፣ ብኸመይ ዝበለፀ ገይርዎ ስኪፕ? ኣብታ ከባቢ ጥራሕ ኣገሽጊሽ የብሉኻ። እንደገና ጠጠው ኢልካ ኦርደር ክትፅበ፣ ሬስቶራንት ከይሰርሑ ተፀኒሑ መግቢ፣ ናይቲ ጠጠው ዝበልካዮ ትኽፈሎ ኢኻ ስኪፕ። እንታይ ትብል? ያ። ኦኬ። ኦቨርን ዶርዳሽን ግን ኣይትኽፈሎን ኢኻ። ኣይትኽፈሎን ኢኻ። ዶርዳሽ ዳውንታውን ከሎ ዘንካ ካብ ዳውንታውን ኖርዝ ዘምፅኻ፣ ካብ ኖርዝ ሸርውድ ፓርክ ሰዱኻ። በቃ፣ ወላ ኦቨር ከምኡ ይመስለኒ። The same shit. ኦኬ። ያ። ፅቡቕ ነገሩ ናይ ኦቨር ግን እንታይ እዩ? ተደለኻ ተቐበሎ፣ ተደለኻ ኣይትቀበሎ፣ ነጥብታት ኣይሕዙልካን እዮም። ናይ ዶርዳሽ ግን እንተ ዘይትቕበል እንድሕር ኮንካ፣ እቲ ነጥብታትካ እንዳጉደሉ፣ እንዳጉደሉ፣ እንዳጉደሉ መፁ፣ ድሓር እንታይ፣ እንድሕር ስኢልካ ዘይትቕበል ኮንካ፣ ኣብ መወዳእታ ወይ እንድሕር ትንሶም ዝበሉኻ፣ እታ ሽሙ ዘይትከታተሉ እንድሕር ኮንካ፣ ኣካውንትካ ሎክ ክገብሩኻ ማለት እዩ። ወላ ስኪፕ ከምኡ ድዩ? ስኪፕ ኣይኮነን። ስኪፕን ኦቨርን ተደለኻ ተቐበሎ፣ ተደለኻ ኣይትቀበሎ። እንታይ ይብለኩም ኣለዉ? ኣካውንት ሃልየምኹም ካብዞም ኣካውንታት እዚኦም በዓል ኦቨር እንድሕር ሃልይኩም ወይ ድማ ስኪፕ እንድሕር ሃልይኩም፣ ኣካውንት ከፊትኩም እንድሕር ትጥቀሙ ሃልይኩም፣ ብዝተፈላለየ ምኽንያት እቲ ተዋሂብኩም ዘሎ ኦርደር ንኣብነት ኪሎ ሜትር ነዊሕ ኮይኑ ገንዘብ እንድሕር ለስ ኮይኑ ክትቅበሉ ኣይትደልን ኢኹም። ምኽንያቱ ነዊሕ ላይክ ትርጉም ዝበሃል የብሉን ኢልኩም ኣይትቕበሉን ኢኹም። ስኪፕ ክትገብርዎ ኢኹም። ስኪፕ ጌርኩሞ ፀገም ዝበሃል ኣየምፃልኩምን እዩ ስኪፕ እንድሕር ጌርኩሞ። ኣብ ዶርዳሽ እንድሕር ኮይኑ ግን ስጋብ ምዕፃው ከብፅሓኩም ይኽእል ይብለኩም ኣሎ። ሓደ ሰብ ኣብ መዓልቲ ሲ ስጋብ ክንደይ ሜክ ይገብር ገንዘብ ንመዓልቲ? ንግሆ ጀሚሩ ሰዓት 8። 300፣ 400፣ 300 በቃ ማክሲመም ዘይገለ በለ ሰርሕ። ሙሉእ መዓልቲ? ናይ ነዳዲ ውፅኡ፣ ቶፕ ዳሸር ከለኹ እዮም ከምኡ ዝሰርሕ ነይረ። ፕላቲኒም ኮይነ ሕጂ ካልእ ዝሰርሕ ገለ። ንሱ ከማን ፊያካ እንዳገበርኩ ገለ መለ። ሕጂ ዋላ ስሪኻ ናባኻ መፅእ፣ ናብ ትኸይድ ገለ መለ። 900 ገለ መለ ሰርሕ፣ 950 ገለ ሰርሕ ማለት እዩ። እቲ ኣካውንትኻ እንዳዕበኻ ኢኻ ኬድካ ሓፂር ሓፂር ኪሎ ሜትር ብዙሕ ዝበለ ገንዘብ ይህቡኻ። መጀመርታ እንተኾይኑ ርሕቕ ዝበለ እዩ፣ ገንዘብ ከዓ ደሓን እዩ። ግን ንዕኡ እንዳተቐበልካ፣ እንዳተቐበልካ፣ እንዳዕበኻዮ እንድሕር ኬድካ፣ ደሓር ሌላ ገንዘብ ይህቡኻ። ኦኬ፣ ኣካውንትኻ እንዳዕበኻዮ ብዝኸድካ ሲ ገንዘብ ድማ እንዳወሰኸ ይኸይድ። ሕጂ ቶፕ ዳሸር ኣሎ፣ ሲልቨር ኣሎ፣ ጎልድ ስታር ኣሎ፣ ፕላቲኒየም ይበሃል። ፕላቲኒየም ሕጂ ሃይ ማለት እዩ። ፕላቲኒየም እንድሕር ኮንካ ሕጂ 1.5 ኪሎ ሜትር 10 ቅርሺ ይህቡኻ ክእሉ። እንታይ ትብል? ፕላቲኒየም እንድሕር ኮንካ። ኦኬ። 4 ኪሎ ሜትር ብ20 ቅርሺ ክሰዱኻ ክእሉ እዮም። ኦኬ። ቶፕ ዳሸር፣ ሲልቨር፣ ጎልድ፣ ቶፕ ዳሸር እንድሕር ኮንካ ግን 10 ኪሎ ሜትር ሕጂ ብክንደይ ይሰዱኻ? ብ15 ቅርሺ ክሰዱኻ ክእሉ እዮም። ዋላ ብ10 ቅርሺ፣ 10 ኪሎ ሜትር ብ10 ቅርሺ ክሰዱኻ ክእሉ እዮም። ደስ ኢልካ ትቕበሎ፣ ደስ ኢልካ ትቕበሎ። ሓድሽ እንድሕር ኮንካ። ሕጂ እስኻ ግን ንዑ ዘይኮንካ ትብል ዘለካ ኣብ ፕላቲን ከመይ ኢለ ክበጽሕ ኣለኒ እንድሕር ትብል ኮንካ፣ ትኽእልካ ትቕበሎ። ትኽእልካ ትቕበሎ። እንታይ ይብለኩም ኣሎ? ኣብ ኦልሬዲ ናይ ዶርዳሽ ሰራሕተኛ ስለ ዝኾነ እሱ። እንደገና ኸዓ እቲ ኢንስትራክሽን ድህቡኻ ግዴታ ፎሎ ክትገብሮ ኣለካ። ሕጂ ለሰይ ኣብ ማዕጾ ግደፎ፣ ገለገለ ሰባት ሕጂ ስራሕ፣ ናይ ሽፍት ስራሕ ሓዲሮም ክድቅሱ ደልዮም ኣብ ማዕጾ ግደፎ ይብሉኻ። ከምኡ ኢሎም ከለዉ እንድሕር ትድውለሎም ኮንካ ነቲ ካስተመር ጌርካ ወይ ባዝ ትገብረሎም ኮንካ ወይ ማዕጾ እንድሕር ትኩሕኩሕ ኮንካ ከይትኩሕኩሕ ኢሎም ከለዉ ኣብቲ ኣካውንት ናትካ ዳይሬክት እዮም ሪፖርት ይገብሩ። ሽዑ እንታይ ይኸውን ናትካ? ኮምፕሌን ይኾነ፣ ኮምፕሌን ይግበረካ። ሽዑ ኮምፕሌን ሞር ክበዝሓካ ከሎ እንታይ ትኸውን? ኣካውንትካ ክኸውን ማለት እዩ። ይእገድ ማለት እዩ፣ ቤተሰብ። እቲ ኢምፕሎየር ሽዑ ንዓኻ እያ። ሕጂ እቲ ኢንስትራክሽን ከዓ ግዴታ ክተንብቦ ክተጽንዖ ክትክእል ኣለካ። እንታይ ይብለኩም ኣለዉ? እቲ ዘለካ ኣካውንት ናይ ዶራሽ ኣሎ፣ ደረጃታት ኣለዎ። ናይ ዶራሽ ኣካውንት ስለ ዘለዎ እሱ፣ እቲ ናይ ዶራሽ ኣለዎ ነናቱ ማለት እዩ። መጀመርያ ኣካውንት ዜሮ ኢልካ ትኸፍት፣ ድሕሪኡ ቶፕ ዳሸር ዝበሃል ኣሎ፣ ሽዑ ጎልድ፣ ሽዑ ሲልቨር፣ ሽዑ ፕላቲኒየም ገለ ዝበሃል ኣሎ። ነዚኦም ንክትበጽሖም ግን ኣብ መጀመርያ ዜሮ ኮይንካ ኣካውንት ክትከፍት ከለኻ፣ እቲ ዝወሃበካ ምስቲ ናይ ኪሎ ሜትር ድቡኻ ዋጋን ይፈላለዩ። ንኣብነት ነቲ 10 ኪሎ ሜትር ብ20 ቅርሺ ክትከዶ ዝግባኣካ ወይ ብ15 ቅርሺ፣ ወይ ልዕሊኡ ክትከዶ ዝግባኣካ ብውሑድ ከኺዱኻ ይኽእሉ እዮም። ብ10 ቅርሺ ድዩ ገለ ብ12 ቅርሺ። ግን ኣብ መጀመርያ ዜሮ ከለኻ ኣካውንት እዮም ለስ ገንዘብ ድህቡኻ፣ እቲ ኪሎ ሜትር ድማ ዘንውሑልካ ኣብ መጀመርያኻ ሓዱሽ ካስተመር፣ ኣይ ሚን፣ ሰራሕተኛ ስለ ዝኾንካ፣ ላይክ፣ ቶፕ ዳሸር ዝበሃል፣ ፕላቲኒየም ገለ ዝበሃል ኣካውንት ንክትበጽሖ ግን ነዞም ናይ መጀመርያ ድህቡኻ ውሑድ ገንዘብ እንዳተቐበልካዮ እንድሕር ኬድካ ነቲ ኦርደር ፋይናሊ ቀልጢፍካ ክትበጽሕ ትኽእል ኢኻ። ግን ውሒድኒ እንዳበልካ ስቕ ኢልካ ካንስል እንድሕር ትገብሮ ነይርካ ወይ ከይተቐበልካዮ ስኪፕ ትገብሮ እንድሕር ነይርካ ቀልጢፍካ ክትበጽሕ ኣይትኽእልን ኢኻ። ብኡ ጥራይ ድማ ክትቅጽል ኢኻ ማለት እዩ። ኣብ መወዳእታ ንዕኦም ክትበጽሖም ግን ነቲ ዝወሃበካ ኦርደር ኩሉ ክትቅበሎ ኣለካ እዩ ዝብል ዘሎ። ሶ ንስኹም ድማ ኣካውንት ከፊትኩም እንድሕር ትሰርሑ ኣለኹም፣ እቲ ዝህብኹም ለስ ገንዘብ ኮይኑ፣ እቲ ኪሎ ሜትር ድማ ነዊሕ እንድሕር ኮይኑ፣ ኣትሊስት ተቐበልዎ። ነቲ ሕጂ በፂሑ ዘሎ እንታይ ዝበለ ንሱ ፕላቲኒየም ድዩ ገለ እዩ በፂሑ ዘሎ። ነቲ ፕላቲኒየም ዝበሃል ንዑ ክትበፅሑ ኢኹም። እዚኦም ኣብ ምንታይ እዮም ዘለዉ ተልኩምና ኣብ ሞባይል እዮም ኣርእኒ ነይሮም ከማን ንዓይ። ኣብኡ ኣሎ እቲ ኣካውንት ምስ ከፈትካዮ ገለ ኮዳት ኣለዉ፣ ላይክ ፖይንት ዝወሃበካ ኣሎ ገለ። ንዕኦም ግን እናመላእኻዮም ትኸይድ፣ ኦርደርካ እናተቐበልካ ትኸይድ። ፋይናሊ ነቶም በዓል ፕላቲኒየም ሲልቨር ዝበፅሖም ፅቡቕ ድማ ትወሃብ ማለት እዩ። ንኣብነት 10 ኪሎ ሜትር 20 ቅርሺ 30 ቅርሺ ክወሃበካ ይኽእል እዩ። ናይ 5 ኪሎ ሜትር 10 ቅርሺ 15 ቅርሺ ክወሃበካ ይኽእል እዩ። ከምኡ ማለት እዩ። ሶ ከምኡ ግበሩ። ምስ ቋንቋ ዝተሓሓዝ ቋንቋ ሓንቲ የብለካን። ዋላ ሓንቲ የድልየካን። ቋንቋ ደይክእል ከመይ ገይረ ከንብቦ ይኽእል እሞ እዚ ናይ ኢንስትራክሽን ዝበልካዮ? እዚ ምስ ካስተመር ዘራኽብ የብልካን። ንኣብነት ክትድውል እንድሕር ኬንካ ክትረዳዳእ ተዘይክኢልካስ ከመይ ጌርካ I'm here ትብሎ እያ። በቃ በፂሐ ኣለኹ ትብሎ። ወላ ቋንቋ ደይክእል ሰብስ ክሰርሖ ይኽእል ይብለካ። I have delivered DoorDash, so I'm here. Can you come in the outside there? ያ ሓቂ እዩ። ኣነ ንባዕሉ ይፈልጦ እየ፣ ብዙሕ ቋንቋ ይክእልን ነይሩ፣ ግን ኣብዛ ስራሕ ምስ ኣተወ ጅግና ኮይኑ ናይ ቋንቋ። እሶ እንታይ ይብለኩም ኣለዉ? ዋላ ቋንቋ ደይክእል ሰብሲ ቋንቋ ይክእልኒ ገለ ኢሉ። ከተዕብዮ ኣለካ እቲ ቋንቋኻ፣ ግን ክሳብ እቲ ንዓኻ ዘድልየካ ዕላማኻ ትሃርም ወይ ክሳብ እቲ ንዓኻ ስራሕ ትረክብ፣ ብኡ መጻንሒ ክትጥቀም ትኽእል ኢኻ። ስራሕ የድልየካ ድሕር ድቅስ ትውዕል ኮንካ ግን ስራሕ መቸም ንዓ ዘለኹ፣ ንዓ ዘለኹ ኣነ ንዓ ስራሓኒ መቸም ኣይብለካን። ናይ ብሓቂ። ሶ ክሳብቶም ካምፓኒታት ሃየር ዝብሉኻ ወይ ክሳብቶም ዝጽውዑኻ ናትካ ዕላማኻ እንታይ ክኾን ኣለዎ? ፉል ታይም ክሰርሖ ትኽእል ዶ? Why not? ፉል ታይም ክሰርሖ ትኽእል ኢኻ። ድሕር ነብሰይ ከዕርፈ እየ እንተኢልካ ኢኻ እምበር ወላ 24 ሰዓት ክሰርሕ ትኽእል ኢኻ፣ ፎርስ ዘለካ። ኦኬ፣ እንታይ ይብለኩም ኣሎ? ሓደ ሰብ ፉል ታይም ክሰርሖ ይኽእል ይብል ኣሎ። ፉል ታይም ሰሪሕኩም ክትናበሩ ትኽእሉ ኢኹም ብኡ። ሓደ ሰብ ስራሕ የብለይን ኢሉ፣ ስራሕ ስኢነ ኢሉ ወይ ቋንቋ ኣይክእልን እየ ገለ ኢሉ ካብ ገዝኡ ኮፍ ድብል፣ ኣትሊስት ኣብ ከምዚ ዓይነት ስራሕ ኣትዩ ነቲ ኣጋጢምዎ ዘሎ ሽግር፣ ናይ ስራሕ ሽግር ክፈትሖ ይኽእል ይብል ኣሎ። እሱ ከም ዝበልኩም ነዊሕ ዓመት ኣይገበርን ኣብዚ ዓዲ፣ ርእይዎ እቲ ናይ ስራሕ ስእነት ድማ ኣማራፂ ግን ከም ዝበልኩም ብዙሕ ቋንቋ ኣይክእልን እዩ ነይሩ። ኣትሊስት ግን ሕጂ ኣብ ከምዚ ዓይነት ስራሕ ኣትዩ ምስ ክላይንት እንዳተራኸበ ገለ ቋንቋ የዕቢ ይሰርሕ ኣሎ። ብቋንቋስ ክትግደብ ኣይትኽእልን ኢኻ። ቋንቋ ፀገም ዝበሃል ኣየምፀልካን እዩ። ወላ ተዘይከኣልካዮ ክሰርሕ ይኽእል እዩ። ምስ ክላይንት ክትራኸብ ከለኻ ድማ ከም ዘድለያኻ ክትገብር ትኽእል ኢኻ። እንዶ ዘይብሉ ሰብ ድማ እንድሕር ኮይኑ ኣትሊስት ኣብ ጉግል ኣትዩ ንኣብነት ደልዩ ዘሎ መፅየ ኣለኹ ክብሎ እንታይ ክብል ብእንግሊሽ፣ ወይ ስኢነካ ክብሎ እንታይ ክብል ብእንግሊሽ፣ ወይ ካልእ ድማ ትደልይዎ ደሎ እሱ ድማ እንድሕር ደልዩ ናብ ጉግል ትራንስሌት ከይዱ ናይ ዶራሽ ደሊቨሪ ሰራሕተኛ እየ፣ መፅየ ኣለኹ ወይ ኣበይ ኣለኻ፣ ስኢነካ፣ ሞባይልካ ኣይሰርሕን እዩ ዘሎ ፎንካ ኢሉ ፅሒፉ ኣብ ጉግል ትራንስሌት ብትግርኛ ናብ እንግሊሽ ክቕይረሉ እዩ። እሱ ድማ ከም ዘሎ ኣብ እንግሊሽ ኣንቢቡ ክብሎ ይኽእል እዩ፣ ወይ እንዳንበበ ክብሎ ይኽእል እዩ። ሶ ከምኡ ክጥቀም ይኽእል እዩ። ሕጂ ቋንቋ ንባዕሉ ሽግር ክኸውን ኣይክእልን እዩ። ቋንቋ ፀገም ዝበሃል የብሉን እዩ ዝብል ዘሎ። ቻለንጅ ድማ የብሉን ይብሉ ኣሎ። ዝኾነ ቻለንጅ ብድሆታት የብሉን። ንስኻ ፍሌክሲብል ክትኮን ኣለካ፣ ንጥፍ ዝበለ ሰብ ክትኮን ኣለካ። ፅርግያ ተዓፂኒ እሞ ስቕ ኢለ ክፅበ ክራውድ ኮይኑ ገለ ክትብል የብልካን። ዝኾነ መፍትሒ ጌርካ ወፂኻ ገለ ኣብ ኦን ታይም ክትርከብ ኣለካ። ካብ ካስተመርስ ኮምፕሌንስ ብዙሕ ክግበረካ የብሉን። ክሌም ክግበረካስ የብሉን። እዎ፣ እንታይ ይብለኩም ኣሎ ሕጂ፣ ብዝተኻለኩም መጠን ነቲ ካስተመር፣ ካብ ካስተመር ዝኾነ ኮምፕሌን ክበፅሓኩም የብሉን። ላይክ ኣሎ ሳምታይምስ ወይ መኪናኻ ገለ ትኾነካ ወይ ገለገለ ዝኾነ ክጋጥም ይኽእል እዩ። ግን ብዝተኻለካ መጠን ነቲ ክላይንት ኣብ ኦን ታይም ከተብፅሖ ኣለካ። መግቢ ክዝሕለ የብሉን። ብፍላይ ኣብ ዊንተር ታይም ንኣብነት ናይ 10 ደቂቕ እሶም ገምጊሞም እዮም ድቡኻ እቶም ካምፓኒ፣ ብ10 ደቂቕ ድብፃሕ እንድሕር ኮይኑ ወይ ብ5 ደቂቕ ድብፃሕ እንድሕር ኮይኑ ኣብ ኦን ታይም ተዘይበፂሕካዮ ንኣብነት ናይ 5 ደቂቕ ብ10 ደቂቕ ወይ ብ20 ደቂቕ እንድሕር በፂሕካዮ ኦልሞስት መግቢ በረድ ኮይኑ ኣሎ። ከምኡ ክኸውን ስለ ዝኽእል ክላይንት ካስተመር ክበልዖ ኣይክእልን እዩ። ብዝተኻለኩም መጠን ኣብ ኦን ታይም ክትበፅሑ ኣለኩም ይብላሉ። ከምዚ ሕጂ ትብለኩም ደላ ኦልሬዲ ክንቅበሎ ኢና ማለት እዩ። ሕጂ ኣክሰፕት ኣራይቭ ዲኻ ኣራይቭ ስቶር ኣብዚ ኪንግስወይ ዘሎ ምግቢ ኦርደር ገይሩ ኣሎ። ሕጂ ናብኡ ከድና ኦልሬዲ ተቐቢልዎ እንዲ ኣራይቭ ስቶር ድማ ድብል ኣሎ። መግቢ ክትቅበሎ ከለኻስ ክሊክ ትገብሮ ኣሎ። እሱ ንዑ ድማ ክንሪኦ ኢና ማለት እዩ። ኣብዚ ኣጋጣሚ መርሃዊ ድበሃል ረኺብና ኣብ ኪንግስወይ መግቢ ክንቅበል ምስ መጻና መርሃዊ ይበሃል። ኣብ ኪንግስወይ እንድሕር መጺኹም መርሃዊ ድበሃል ኣሎ። ብፍላይ ቋንቋ ዘይትኽእሉ እንድሕር ኮንኩም መርሃዊ ኢልኩም ዋው ድበሃሉ ካምፓኒ ማለት እዩ። ኣብኡ መጺኹም በዓል እዚ ኣለና ብራዘር። ፈላሲ ድዮም ገለ ዝበሃል ኣካውንት ናይ ሞባይል ሲም ካርድ ከተውፅኡ እንድሕር ደሊኹም መርሃዊ ርኸብዎ። መራ ይበሃል። መራ ጽቡቕ ሌላ። ቴንክ ዩ ብራዘር። ክመፀካ እየ ዛዕሪ። ኣለና በቃ። ባቤነ ዛዕሪ። ኦልሬዲ ተቐቢልናዮ እቲ መግቢ፣ ተቐቢልናዮ። ስእሊ ስኣሉ ይብሉኻ። ስእሊ ትስእሉ ከምዚ ጌርካ። ድሕሪኡ ዳን ድብል ኣሎ ዝረኣይዎ። ዳን ድብል ምስ ክሊክ ትገብሩ ኦልሬዲ ተቐቢልኩም ኣለኹም። ናብ ክላይንት ከይድኩም ተብፅሑ ኣለኹም ማለት እዩ። እንካ ሰዓቱ። ኦልራይት። ሶ ሳምታይምስ ክላይንት፣ ሓደ ክላይንት ካብ ክልተ ተቐበልቲ ቦታ ክእዘኩም ይኽእል እዩ። ኣክሰፕት ምስ በልኩሞ ዝተቐበልኩሞ ትኸዱ ምሽ፣ ነቲ ኣመሳርዓልኩሞ ነቲ ስእሊ ትስእልዎ። ድሕሪኡ ተቓራቢ ድማ ኣለኩም ኣይወዳእኹም ክብለኩም እዩ ማለት እዩ። ካብኡ ተቐቢልኩም ተካላይ ድማ ስእሊ ትስእልዎ። ኦርደር ናይ ሓደ ክላይንት ካብ ክልተ ቦታ፣ ካብ ተቓራቢ ቦታ ትገብሩ ኢኹም። ናይ ሓደ ሰብ እዩ ግን ክልተ ኦርደር እዩ። ኦኬ፣ ናይ ሓደ ሰብ ግን ክልተ ኦርደር ብ5 ኪሎ ሜትር ብ12 ቅርሺ ዳትካ ርኢኻ ምሽ። ቲፕካ ኣሎ። ጽቡቕ ነገሩ ሕጂ ኦልሬዲ ክንደይ ኮይኑ ኣሎ ሕጂ መሲልኩም? 20 ጎደል ንሓደ ኮይኑ ኣሎ። ክንጅምር ከለና ክንደይ ነይሩ? 10 ጎደል ንፋዶስ ነይሩ። ናይ መጀመርያ ምሳይ ከይኑ ዝጀመረን ናይ መጀመርያ 10 ገለ ቅርሺ ሂቦሞ ነይሮም፣ ገለ ኪሎ ሜትር ቲፕ ሂቦሞ፣ ከባቢ 18 ቅርሺ ገለ ኮይናትሉ። ሕጂ ድማ ኣብ ኪንግስ ወይ ዝተቐበልናያ 12 ቅርሺ ን3 ኪሎ ሜትር ኦልሞስት። ካብ ንግሆ ክሳብ ሕጂ ከባቢ 100 ገለ ቅርሺ ሰሪሐ ኣለኹ። ካብ ንግሆ ሰዓት ክንደይ ጀሚርካ? 8 ጀሚረ፣ ሰዓት 20 ጎደል ሰዓት 1 ገለ። 110 ገለ፣ 120 ቅርሺ ሰሪሐ ኣለኹ። 120 ቅርሺ ሰሪሑ ኣሎ ማለት እዩ። ካብ ንግሆ ሰዓት 8 ጀሚሩስ እስቲ ስጋብ 1 ኦልሞስት ኮይኑ ሕጂ 100ን ገለን ሰሪሑ ኣሎ። ኣብ ሓደ ካምፓኒ ተቆጺርካ ክትሰርሕ ከለኻስ ፌር ኣይኮነን ከማን። ብ15 ቅርሺ፣ ብ17 ቅርሺ ገለስ ከምኡ ከማን ኣይሰርሕን ኢኻ። ሙሉ መዓልቲ፣ ናይ ሙሉ መዓልቲ እዩ እዚ። ንሰዓት ኢኻ 20 ቅርሺ ትኽፈል። እዚ ግን ካብ ንግሆ ስጋብ ፍርቂ መዓልትስ 100ን ገለን ሰሪሑ ኣሎ። ኢማጂን። ኣካውንት ጽቡቕ ስለ ዝኾነ እዩ ዝኸውን፣ ግን ንስኹም ድማ ከምኡ ጌርኩሞስ ከምኡ ክትሰርሑ ትኽእሉ ኢኹም ማለት እዩ። እንታይ ክብለካ ደልየ እስኪ? ገለገለ ሰባት እንታይ ይብሉ እዮም? እዚ ናይ ኡበር ስራሕ፣ እዚ፣ I mean፣ ናይ ዴሊቨሪ ስራሕ ሲ መንኪናኻን ነብስኻን ሲ ይቐትለካ እዩ ወይ የዳኽመካ ገለ ይበሃል። ከመይ እዩ? ዋ፣ ያ፣ ኪሎ ሜትር ሲ 20 ትኸይድ። ደሓን ዝኾነ ከምኡ እንድሕር ኮይኑ፣ ከምኡ ምዃኑ እንድሕር ትፈልጥ ኮንካ፣ ደሓን ዝኾነት መኪና ኢኻ ክትገዝእ፣ ካብ ሞዴል መቸም ኣይትገዝእን ኢኻ ከምኡ። ከምዚ ዓይነት ስራሕ ክሰርሕ መኪና ጥዕይቲ ክትኮን ኣለዋ ትብል? No, it's fine. ወላ ኣረጊት ተኾንት፣ ግዴታ ሞዴል ክትኮን ኣለዋ፣ ኣረጊት ክትኮን ኣለዋ ዝብለካስ የለን። መንኪናኻን ነብስኻን ስፈንዓና የብለካ እዩ። ያ፣ ቱ ማች። ማራ እኳ ተዘይኮነ ሲ፣ ግን ብመጠኑ ሲ፣ እታ ሽሙስ ኣለዎ ማለት። ክንደይ ኪሎ ሜተራት ክትኮን ኣለዋ እታ መኪና? ሓደሽቲ ኮይኖም ዝገዝኦ ማለት እዩ። ምኽንያቱ ገንዘብ የብሎምን ገለ። ዋላ 200 ገለ ዘይትኸይድ። እንታይ ጸገም ኣለዎ? ንግዜኡ እንዳሎም ኩሎም። ግዜም ግን መጻንሒ ዝኾነ እያ ተስርሖም እያ። ጥራይ ትባላሾ ትኾን ኣብ መንገዲ ገለ ተግዳዓኩም ኣይትኾን እምበር፣ ዋላ 300 ደኸደት ትኾን ግን ንኸምዚ መባጽሒ ትኾነኩም እያ። ስጋብ ትድልድሉ፣ ስጋብ ገንዘብ ትረኽቡ ዝሓሸ፣ ስጋብ ዝሓሸት መኪና። መኪናኻ ማይሌጅ ብዙሕ ኢሉ ወዘልካ ይብላ ኣሎ፣ ፈናዕናዕ የብለልካ። ኣዋልድ ናትና ኣለዋ ዶ ዝሰርሓ? መሊኣን ኣለዋ፣ ምጆ? መዓት ኣለዋ። ብዙሓት ዝሰርሓ፣ ከሐጉሳኻ መዓት ከማን ንሰን ኮንፊደንስ፣ ንፉዓት ሓታ ገለ። ቤላ፣ ሕጂ ባይ ዘ ወይ፣ ሓደሽቲ መጸን ኣብ ካናዳ ግን ክሰርሖ ትኽእላ ኢኽን። ትራስት ሚ። ብፍላይ እንድሕር ሕጂ ሰሪሕኽን ገንዘብ ሴፍ ትገብራ እንድሕር ኣለኽን መጺኽን ክሰርሖ ትኽእላ ኢኽን። መጻንሒ፣ ኣነ ካልእ ሕብረተሰብ እየ ዝፈልጥ ነይረ፣ እዘን ሶማል ገለ እየ ዝፈልጥ ነይረ፣ ግን ከምዚ ሓበሻ ነግረና። ኤርትራውያን መዓት ኣለዋ። ጽቡቕ ዶ ሰርሓ ገለ ድዩ ከይፈርሓ? ንፉዓት ወላ። ብጣዕሚ ኣብ ፍልይ ዝበለ ስራሕ ክርእየን ከለኹ ብጣዕሚ ኣፕሪሼት ይገብረን። ንፉዓት እየን ማራ ማራ። እዚ ኢንስትራክሽን ድማ ኣሎ። ኢንስትራክሽን ናይ ምንታይ እዩ? ናይቲ ዝበልካ ክላይንት፣ ናይቲ ክላይንት ኦርደር ዝገብር መግቢ፣ እሱ ንኣብነት ይጽሕፈልካ እዩ፣ ኢንስትራክሽን ኣሎ። ንኣብነት ስራሕ ድሓድር እንድሕር ኪኑ ወይ ገለ እንድሕር ኪኑ፣ ገሊኦም ኣብ ኢድና ሃበና ይብሉኻ፣ ገሊኦም ድማ ሊቭ ኣት ዘ ዶር ይብሉኻ፣ ኣውትሳይድ ዘ ዶር፣ ኣብ ኣፍ ደገ ናይ ማዕጾ ግደፎ ይብሉኻ፣ ገሊኦም ድማ ደውል ይብሉኻ፣ ገለ ይብሉኻ ማለት እዩ፣ ከከም ክላይንቶም። በቲ ዝበለኹም ኢንስትራክሽን ተዘይከይድኩም፣ እቲ ክላይንት ነቲ ዝበለኩም ኢንስትራክሽን ፎሎው ኣይበልኩሞን ገለ ኢሉ ንዓኹም ኣይኮነን ድቀየቀኩም። እንታይ ደኣ ኣሉ? ነቲ ዋና ማለት ነቲ ናይ ዶራሽ ካምፓኒ ቴክስት ገይሩ፣ እዚ ከምዚ ዓይነት መግቢ ኣምፂለይ፣ ግን ከምዚ እቲ ኢንስትራክሽን ፎሎው ኣይገበረን ኢሉ ኮምፕሌን ይገብረልኩም። እሶም ድማ፣ ኦኬ፣ ፎሎው ደይ ትገብር ክላይንት ኢኻ፣ ኢንስትራክሽን ፎሎው ደይ ትገብር ክላይንት ኢኻ ኢሎም ክሳብ ምስ እንዳበዝሐ ክኸይድ ከሎ ኣካውንትኩም ገለ ክዓፅዎም ይኽእሉ እዮም ማለት እዩ። ሶ እንታይ ይብለኩም ኣሎ? ብዝተኻለኩም መጠን ነቲ ዝህብኹም ኢንስትራክሽን ፎሎው ግበርዎ። ፎሎው ጌርኩም ድማ ኣካውንትኩም ክተዕብዩ ትኽእሉ ኢኹም። ኦልራይት፣ ሕጂ ድማ ኦልሬዲ እቲ መግቢ ኣምፂኡ ኣሎ፣ ኢንስትራክሽን ኣሎ። ማዕፆ ከይትኳሕኳሕ ከይትንትን እንዳበለካ እቲ ኢንስትራክሽን ሪኣ ኣለና። ድምፂ ከይትገብር ኣይግድን እዩ። ኣብታ ማዕፆ ጥራሕ ግደፎ ትብለካ። ነለኩም ሕጂ ኢንስትራክሽን ዝበልኩኹም ኣብዚ ነለኩም ሕጂ እቲ ካስተመር ዝፅሕፉ ነለኩም ራእይዎ፣ ሊቭ ኢት ኣት ዘ ዶር ብላ ኣሎ ነለኩም ኣብዚ። ማዕፆ ከይትኳሕኳሕ ገለ ድብል ድማ ኣለዎ ብታሕቲ። ሶ ክንከይድና ምስ ከድና ድማ ኦልሬዲ እዚ ዘምፀኻዮ ካምፓኒ እንዲ ምሾ እቲ ዝተቐበልካሉ። እያ። እዚ ዌንስዲ ገለ ዊንድ ዝብል ዘሎ እዚ፣ እዚ ድማ እቲ ዝተቐበለሉ ማለት እዩ። ፒክ ዝገብረሉ እቲ መግቢ ድስትን። ሶ ሕጂ ናብኡ ክንከይድ ኢና። እቲ ኢንስትራክሽን ዝፅሕፍልካ ዝበሎ። እቲ ኢንስትራክሽን ድማ ግድን ከተንብቦ ኣለኩም ማለት እዩ። ሃፍቲምካ እኮ፣ ሃፍቲምካ ወዲ ሓወ ብልካት። መዓስ መዓስ እዩ ቀንዲ? ካብ ሶኒ ስጋብ ሰንበት ድዩ ቢዚ ወላ መዓልታት ኣለዎ ቢዚ ዝኾኑ? ቢዚ እዩ። ሳምታይምስ ኣለዎ ዝሕል ዝብል። ስኖው ተሎ ኩሉ ግዜ ቢዚ እዩ። ኤቭሪ ዴይ ማለት። ሳምታይምስ ከዓ ዓርብን ቀዳምን ከዓ ቢዚ፣ በቃ ቢዚ፣ ቢዚ። ከም ዝበልካዮ ብሓንቲ ኣካውንት ሓደ ሰብ ጽቡቕ ዝሰርሕ እንድሕር ኪኑስ፣ ንኣብነት ብክልቲኡ ወይ ድማ ብሰለስተ ኣካውንት ገይረ ክጥቀም ድሕር ኮይነ ንኣብነት ስኪፕ ዶርዳሽን ወይ ድማ እዛ ቴሌፎን እዚኣ ብሓንቲ ቴሌፎን ስኪፕ፣ ኦቨር፣ ዶርዳሽ ክትጥቀም ትኽእል። ብሓንቲ ሞባይል ጌርኩም ሲ ሰለስተ ኣካውንት ክትጥቀሙ ትኽእሉ ኢኹም። ምግቢ ምብፃሕ ሲ ኦቨር ክትጥቀሙ ትኽእሉ ኢኹም፣ ስኪፕ ዲሽ፣ ዶርዳሽ ድማ ሰለስቲኡ። እቲ ናይ ኣልኮል ክትጥቀሙ ትኽእሉ። ኩሉ ካልእ እዚ ናይ ኣልኮል ገለ ዝበልኩም ናይ መስተ ገለ ድማ ኣካውንት ከፊትኩም ክትጥቀሙ ትኽእሉ ኢኹም። ብናይ ካልእ ሰብ ጌርካ ክሰርሕ ትኽእሉ? Why not? ግን ሓቶኻ እንዲዮም ላይክ ፌስ ኣይዲ ገለ ይሓቶኻ? መጀመርታ ክትከፍቶ ከለኻ ናይ ዶርዳሽ ይሓቱኻ እዮም። ናይ ኦቨር ይሓቱኻ እዮም። ኩሉ ግዜ? ሳምታይምስ ይሓቱኻ እዮም፣ ሳምታይምስ ካስቡ። ሰብ ምሳኻ ተዘይሃልዩ ሽዑ በቃ ትብላዕ። ብናይ ካልእ ሰብ ጌርካ ኣካውንት ክሰርሕ ትኽእል ኢኻ። ግን ኣብ ሳምታይምስ ክሓቱኻ ከለዉ ፌስ ኣይዲ ክረኽቡ ይኽእሉ እዮም ድሕር ናትካ ሂብካዮም፣ ምኽንያቱ ናይ ካልእ ሰብ ኣካውንት ስለ ዝኾነ። ሶ እዚ ዝተፈላለየ ናይ ኣካውንት ኦፕሽን ምህላው ሲ ሕጂ ፅቡቅ ነገር እንታይ እዩ? ሰለስቲኡ ዋላ ብሓንሳብ ክትከፍቶ ምሽ? ሰለስቲኡ ምስ ከፈትካ ሕጂ ናይ ዶርዳሽ ነጥቢ ስለ ዝህቡኻ ፖይንታ ነጥብታት ከይጎድለካ ዳርጋ ግዴታ እዩ። ግድን ክትቅበሎ ኣለካ እቲ ዝህቡኻ። ያ። ያ። ግዴታ እንድሕር ዘይተቕበሎ እንኳ ነጥብታት ገለስ የጉድልካ እዮም። ናይ ኦቨርን ናይ ስኪፕን ግን ምንም ዝሓተካ ስለዘየለ ደስ ከይሂብካ ትቕበሎ፣ ከይሃበካ ሪጀክት ክትብል ኣለካ። ዶርዳሽ ኣብዚ ሂቡኻ ምሽ? ዶርዳሽ ፒክ ትገብር፣ ስኪፕ ድማ ኣብኡ ኣብቲ ኣካውንት ሃሪሞምኻ ንክልቲኡ ፒክ ትገብሮ። ዋላ ሰለስቲኡ ፒክ ጌርካ ክትከይድ ትኽእል። ግን እሞኒ ኣይዝሕለካን እቲ መግቢ ናብ ሰለስተ ክላይንት ከተብፅሖ? ኖ፣ ኖ፣ ሕጂ እቲ ደቃይቕ እኮ፣ እቲ ደቃይቕ ኢኻ ትርኢ። ምስ ከድካ፣ ክትቅበላ ምስ ከድካ፣ ክንደይ ደቂቕ ተሪፍዎ ኣሎ እኮ ነግረካ ወይ ትሓታ ኢኻ እኮ። 2 ደቂቕ ተላትካ ምቸ፣ 2 ደቂቕ ገዲፍካ ክትከይድ ትኽእል፣ ግዴታ ሒዝካ ክትከይድ ትኽእል። 4 ደቂቕ፣ 10 ደቂቕ ተላትካ ግን፣ እታ ዘላ ሒዝካ ጥራሕ ክትከይድ። ኣብ ሓንቲ ሬስቶራንት ኩሉ ኦርደር እንድሕር ሂቦምኻ፣ ክትጽበያ ትኽእል ተኾንካ ጽበያ፣ ክትጽበያ ኣይክእልን እንተልካ ከዓ ንዓ ካንስል ጌርካ ነታ ሓንቲ ሒዝካ ዕዘብ ትኽእል። ከም ዝበልኩኹም ላይክ ብኩሉ ዓይነት ኣካውንት ክትሰርሑ ትኽእሉ ኢኹም ብሓንቲ ሞባይል ጌርኩም። ንምንታይ ሕጂ ኣነ ዘርእየኩም ዘለኹ እዚ ነገር እዚ ሕጂ፣ ነቶም ክጅምሩ ዝደልዩ ሰባት፣ ነቶም ሓደሽቲ ድማ ትመፁ፣ ኣብ ካናዳ፣ ብዛዕባ ካናዳ ሕማቕ ነገር ጥራይ ትሰምዑ ገለ ምሻሉ ኣብ ሶሻል ሚድያ ገለ ካናዳ ከምዚ እዩ፣ ካናዳ ከምዚ እዩ ገለ ትሰምዑ ሰባት ንዓኹም ከይትፈርሑ፣ እዚ ኩሉ ገንዘብ ከፊልኩም እንዳመጻኹም ናብዚ ዓዲ ኣይትፍርሑ ብለኩም ኣሎ። እዛ ዓርከይ ከዓ እዚ ኩሉ ተጸቢኹም መጺኹም ናብዚ ዓዲ ላይክ ከም ካልእ ጌርኩም ከይትወዘኑ ምባሌ። ናተይ ሓደራ ንዓኹም እንታይ ላይሰንስ ጥራይ በቃ ሒዝኩም ተመጺኹም ተማሂርኩም ገለ ቋንቋ ዝጸበቐ እዩ። ትሽገርዎ እንታይ ሓደሽቲ ኢኹም ኣብዚ ዓዲ ሲስተም ንምልማድ ነታ ዓዲ ገለ እንተዘይኮይኑ ካልእ ኣይትሽገሩን ኢኹም። ሕጂ ቋንቋን ላይሰንስን ኣገዳሲ እዩ ኣብዚ ዓዲ። ቋንቋ ይሓዝኩም መጺኹም ብዝተፈላለየ ምኽንያት ድማ እንድሕር መጺኹም ደፋራት ኩኑ፣ ኣይትፍርሑ። ደፋራት ከዓ እሞ ድፍረት ከዓ የድልየካ ኣብዚ ዓዲ። ዋላ ቋንቋ ደይብልካ ከለዉ ድፍረት እንድሕር ሃልይካ እሱ ክሕግዘካ ይኽእል እዩ። ተጠንቂቕካ ማለት እዩ። እቲ ኦቨር ኮንፊደንስ ምዃን ደይኮነ ግን ድፍረት ዝተሓወሰ ደይ ምፍራሕ ማለት እዩ። ተሸጊርኩም ዘለኹም ሰባት ተሸጊርካ፣ ካልእ ዕድላ ዘይረኣየካ እንድሕር ኮይኑ በቃ እዛ ስራሕ እዚኣ ጀሚርኩም ጠርበሽ በሉ፣ ቀስ ብቐስ ድማ ክኽፈተልኩም እዩ ማለት እዩ። እንታይ ክትገብሩ ከም ዘለኩም ገንዘብ ዘይብልኩም ሰባት እንድሕር ኮይኑ ድማ ነፍሲ ወከፍ ሰብ ቀረባ ሰብ ኣለዎ። ወይ ሓው ድዩ ክኸውን ወይ ስድርኡ ድዮም ክኾኑ ወይ የዕሩኽቱ ድዮም ኣለዎ። ነፍሲ ወከፍ ሰብ ኣለቅሑና በልዎም ንዖም። ገለገለ ይሰምዕ እየ፣ ደለቅሓካ ሰብ የለን ወይ ኣብ ሰዓት እዚ መን ከለቅሓካ ገለ ኣለዎ። ግን ኣብ ሕማቕ ግዜኻ ደይከውን ዓርክኻ ንምንታይ ገደል ዝኣቱ? ዓርክኻ ኣብ ሕማቕ ግዜኻ እዩ ክኾነካ። ሕጂ ኣዕሩኽትኹም ድዮም ገለ እንተልዮምኹም ቀረባኹም ንሕማቕ ግዜ ዘይኮኑኹም ኣይኮኑን። ሕተትዎም ንዖም ኣለቅሓና በልዎም። ካብ ክልተ ሰባት ዲኹም ሰለስተ ሰባት 3,000 ዲኹም 3,500 ተለቅሑ። ተለቂሕኩም ብ400፣ I mean ብ4,000 ዲኹም ብ4,500 መኪና ትገዝኡ፣ መኪና ገዚእኹም ድማ ከምዚ ዓይነት ኣካውንት ከፊትኩም ክትሰርሑ ትኽእሉ ኢኹም። ኣብ ውሽጢ 1 ሰዓት ዝኣክል ሲ 54 ቅርሺ ሰሪሑ ኣሎ። 54 ዶላር ማለት እዩ። ኣብ ሰዓት ክንደይ ኣብዛ ዓዲ እኮ ኣብ ሰዓት ሚኒመም ዌጅ ክንደይ እዩ? 16 ቅርሺ ድዩ ገለ እዩ ኣብ ኤድመንት፣ I mean ኣብ ኣልበርታ። ሕሰቡ፣ ኣብ ውሽጢ ሰዓት ድማ 50 ገለን ይሰርሕ ኣሎ። ከምቲ ዝበልኩኹም መኪናኻ ብዙሕ ኪሎ ሜተር ዝኸይድ መኪናኻ፣ ንዓኻ ፈናዕናዕ ዘብለካ ሙሉእ መዓልቲ ኣብ መኪና ኢኻ ገለ። ግን ስራሕ የብለይን ኢልካ ስቕ ኢልካ ተጨኒቕካ ኣብ ገዛ ምቕማጥ ድማ ካብኡ ድኸፍእ የለን። ላይሰንስኩም ካብ ክላስ 7 ከስርሓኩም ይኽእል እዩ ክብለኩም ጸኒሑ። ኣነ እኮ ስለ ደይነበርኩ ኣብ ስራሕ ስለ ከፊተ ደይፈልጥ ኣፍልጦ የብለይን ብዛዕባ እሱ ስለ ድፈልጥ ግን ክነግረኒ ጸኒሑ። ብክላስ 7፣ ብክላስ 5 ድማ ክሰርሕ ይኽእል እዩ። ላይሰንስ ኩሉ ግዜ ድብለኩም ካብ ኣፍሪቃ ትመጹ ሰባት ላይሰንስ፣ ላይሰንስ ዝብለኩም ንምንታይ እየ? ኣትሊስት ንከምዚ ዓይነት ስራሕ ክጠቕመኩም ኢለ እየ። እምበር ናይ ምልፍላፍ ኣመል ሃሊና ኣይኮነን። ኣብዚ መጺኡ ሰብ ክጭነቅ ክትሪኦ ከለኻ፣ እቲ ንስኻ ደሕለፍካዮ ህይወት ከምዚ ክብለኩም ዝጸናሕኩ ኣፍልጦ ኣይነበረናን፣ ፈሊጥና ደዊልና ንድውለሉ መጺኻ ሓግዘና ንብሎ ሰብ ኣይነበረን። ምኽንያቱ ወላ እቶም ትፈልጦም ሰባት ከተሰክፎም ኣይደልን ኢኻ፣ ስርሖም ገዲፎም ክመጹኻ ኣይደልን ኢኻ። ብኸምኡ ሽዑ ባዕልና ኢና ኩሉ ነገር ንገብሮ ነይርና። ንስኹም ድማ ከምኡ ንኸይትኾኑ ኢለ እየ። ሶ ላይሰንስ ፕሊስ ሒዝኩም መጹ፣ ላይሰንስ ሒዝኩም ዘይትመጹ ሰባት። ነለኩም ራዮ 5 ሰዓት ጥራይ ኦልሞስት ራዮ 5 ሰዓት 134 ቅርሺ ሰሪሐ ይብላ ኣሎ። ሶ ኣነ ካብቲ ኣነ ዝረኽበካ ኸ ነለኩም ዕለት ኣለኩም። ኣነ ካብቲ ኣነ ዝረኽቦ ድማ ነለኩም ኦልሞስት 78 ቅርሺ ካብ ሰዓት ካብ ፋዱስ ካብ ሰዓት 3፣ 3 ፍርዓን ኮይኑ ኣሎ ሕጂ 3:20 ገለን ኮይኑ ኣሎ። ገለ ዓይነት ናብ ንሲ ናይ ነዳዲ ክንደይ ተጥፍእ ናይ ካልእ ነገር ድማ ናይ ነዳዲ መኪና ክትባላሸው ከላ ብሓንሳብ ድያ ትባላሸወካ ብዙሕ ላይክ ስፐንድ ትገብረላ ዲኻ ገንዘብ ኣይትገብረላን ኢኻ? ነዳዲ ሕጂ ሎማዓንቲ 100 ገለ ሰሪሐ ኣለዎ። ትማሊ ምሸት መሊአ እያ ገና 400 እንድሕር ሰሪሐ ኣላ ወይ 450 እንድሕር ሰሪሐ ኣላ 50 ቅርሺ ናይ ጋዝ እያ። እንታይ ይብለኩም ኣሎ ከባቢ 400 ገለ መኪና ናብ መኪና ፋረድ ኢንጂን ፋረድ እዩ ናተይ 1.8 እያ። ነዳዲ ትበልዐን እያ 1.5 ኣለዋ ነዳዲ ዘይበልዓኻ። ኦኬ ግን ደስ የሚል ዳርጋ 1.8 1.5። እቲ ኣብኡ ተውፅኦ ድማ ንዕ ወፃኢታት ትገብረለን ንዐን ድማ ንመኪናኻ ከም በዓል ነዳዲ መሰል ድዩ ወይ ሰርቪስ ክትገብራ ከለኻ ድያ ወይ ኦይል ቼንጅ ገለ ዝበሃል ክትቀይረላ ከለኻ ገለ ካብ መኪና ናብ መኪና ይፈላለ እዩ። ንኣብነት መኪና ገለገለ መካይን ሚዶ ኦይል ቼንጅ ስጋብ 80 ቅርሺ ገለ እዩ ዝበፅሕ ይብላ ኣሎ። ንክንደይ ይፅንሓካ ሽዑ? ኦይል ቼንጅ 500 ሺሕ ኣሎ። ስጋብ 500 ሺሕ ይፅንሓካ። ኦኬ 500 ሺሕ ስጋብ ኣብ ክንደይ ክትበፅሖ ኣብዚ ስራሕ እዚ? ኣብዚ ዶራሽ 3 ወርሒ ገለ። ስጋብ 3 ወርሒ 2 ወርሒ ኦልሞስት ስጋብ 2 ወርሒ 3 ወርሒ ድማ ተፅንሓካ እያ ይብላ ኣሎ። ጋዝ ብዙሕ ኣይትበልዕን ኢኻ። 100 ገለ 140 ሰሪሐ ኣለኹ። 150 በሎ ናይ ምሸት ወፂኻ 150 ክሰርሕ 300 ቅርሺ። ሎማዓንቲ ሕጂ ከም ዝረኣኽዎ ዝሑል እዩ ዘሎ ምሾ። ሙሉእ መዓልቲ እዚ ኸማን ገዛ ከይደ መግቢ ገለ ዝህወት ሰጥ ኢለ እንድሕር ሙሉእ መዓልቲ ኣልጊበ እንድሕር ሃሪመ ግን 400 ሰጥ ኢለ ብዘይ ገለ ገዛ ሒዛ ዝሓመቐ ግን ማክሲማም ኣብ ወርሒ ዝሓመቐ 2,000 ግዴታ እዩ። በቃ እቲ ዝሓመቐ ወይ ኣይሰርሐን ዝተባሃለ ሰብ ኣካውንት ድማ ፅቡቅ ገይሩ ዘይከታተሎ ካስተመር ብዙሕ ደይሕጉስ ገለ ዝበሃል ሰብ ኦልሞስት ኣብ ወርሒ ሲ ከባቢ 2,000 ገለ ይሰርሕ ይብላ ኣሎ። እቲ ንፉዕ ድማ ስጋብ 4,000 ገለ ይሰርሕ ይብላ ኣሎ። ንሕጂ ኣነ ከም ዝረኣኹሞ 150 ኦልሬዲ ሰሪሑ ኣሎ ርእየ ኣለኹ። ናይ ምሸት ድማ ክመፅእ ኦልሬዲ ገዛ ኣትዩ ኣዕሪፉ ተረጋጊኡ መፂኡ ድማ ከማሲ እዩ። ስጋብ 300 ክሰርሕ እዩ ማለት እዩ። ንመኪናኻ ብዙሕ ወፃኢታት ኣይተውፃላን ኢኻ። ካብ መኪና ናብ መኪና ይፈላለዩ ነቲ ነዳዲ ዝበልዓ ኣለዋ ዘይበልዓ ኣለዋ ከምቲ ንፈልጦ ኣብኡ እዩ ድምርኮስ። ሕጂ ብዙሕ መኪና It's fine, ኖርማል ነገር። ደሓን እዩ ምሾ? ኖርማል ኣብዚ ዓዲ ብናይ ኣፍሪቃ ከቢድ እምበር ኣብዚ ዓዲ ኖርማል ዝካበድ ኣይኮነን። ጀስት ስኻ ጥራሕ ክወፍር ኣለኒ ክሰርሕ ኣለኒ ኢልካ ማይንድ ናትካ ጥራሕ ኦፐን ትገብሮ። ያ ከምኡ ትገብሩ ኦልሬዲ ገንዘብ ኣሪናኩም ኣለና። ሆፕፉሊ ናይ ሎማዓንቲ ቪድዮ ክጠቕመኩም ኢልና ንሓስብ። ሳብስክራይብ ግበሩ። Thank you so much። ናይ ሎማዓንቲ ቪድዮ ነዚ ይመስል። ኣብ ቀፃሊ ቪድዮ ንራኸበና። Just start what you can. Thank you so much. See you next video.